I'm a young man who recently graduated from university. I'm ready to fight against Ethiopia and to die. If you stand again, I will Lord. የኢትዮጵያና የሶማሌላንድ አብሮ መስራት ብዙ በሚባል ወጣት ሴትም ወንድም ሁሉ ወደ ስደት እንሄደ በሶማሌላንድም ተጠቃሚ ይሆናል። Turning to Ethiopia, somebody did ask me about Tigray yesterday. ሰላም ተከታተልትና ቻናል ከመከኒኹም ከመይትኾኑ ሰናይ ክትኮኑ ናይ ወትሩ ምን ይወተዩ እምባር ከም ትወትሩ እንገብሮ ኣብ ቀርና አፍሪካ ብፍላይ ድማ ምስ ኤርትራ ዝተሓሓዝ ብቐጥታ ይኹም በተዘዋዋሪ ምስ ህዝብና ምስ ሃገርና ዝተሓሓዝ ሓበሬታን ዜናን ሒዘልኩም ቀሪበ ኣለኹ። ኣብዛ ቪድዮ እዚኣ ድማ ካብ ዝተፈላለዩ ምንጭታት ናይ ዜናን ሓበሬታን ኣብቲ ቀርና አፍሪካ ቦልጡፍ ዝምዕብል ዘሎ ኩነታት መቸም እቲ I don't know ከምዚ እዋን ዜናታትን ሓበሬታን ፍጻሜታትን ኣብ ቀርና አፍሪካ በዚሑ ይፈልጥን እዩ። ነዛ ቪድዮ ጥራይ እናገበርኩ ከለኹ ሓደሽቲ ኢቨንትስ ዘጋጥሙ ዘለዉ ብዙሓት እዮም። ምክንያቱ there are many new developments ሓደሽቲ ምዕባለታት ቀልጢፎም ዝቀያየሩ ኩነታት ኣለዉ ብፍላይ ንኢትዮጵያ ንሶማልያ ብዝምልከት ጉዳይ ማለት እዩ። ግን ንሱ ከማን ነቲ ክፋል ናይ ቀይ ባሕሪ ተገዲፍካ እምበር ካብ ሰዓት ናብ ሰዓት ዝቀያየር ብወገን ሑቲን ምስ ኣሜሪካ ዘሎ ኩነታት ተወሲኽካሉ ካላርሲ ዝኸውን ከምኡውን ኣሜሪካ ኣብቲ ዞባ ብፍላይ ናብ ኬንያ ናብ ጅቡቲ CIA ምትእትታው ይገብሩለው ምስቶም መራሕቲ ይራኸቡለው እንታይ ዝህንደስ ዘሎ ዝገይርዋኑ ሶማልያ ክለኣየራ ብተደጋጋሚ ጽኑዕ ዝኾነ ቁፅፅር ክትገብር ጀሚራ ኣላ። መበል ካልእቲ ነፋሪት ካብ ሃገራ ሰጊጓ ኣላ። ካልእ ኢትዮጵያ ነቲ ኩነታት ናይ ብዝተፈላለየ ወገን ተቃውሞ ይገጥሞም ኣሎ። ብኸመይ ክሰግርዎ እዮም መን እዩ ዝቃወሞም ዘሎ መን እዩ ኣንጻሮም ደው ዝብል ዘሎ ሓደሽቲ መግለጺታት ዝተዋህቡ ካብ ዝተፈላለዩ ትካላትን ኢንስቲትዩሽንን ክንሪኢና ማሕበራትን ማለት እዩ። እዚ ድማ ናበይ ክኸይድ ይኽእል ሓደ ብሓደ እናረኣናዮ ክንከይድ ኢና። ስለዚ ብጉዳይ ናይ ቀርና አፍሪካ ብዙሕ ምዕባለታት ክንሪኢና ኣብ መወዳእታ ንኤርትራ ዝምልከት ናይ ፕሬዚደንት ኢሳያስ ምስ ዝጅድሉ ዘሎ ኩነታት ክኸይድ ዝኽእል ዝበልኮ ዘቕረብኳ ኣላ ሓንቲ ፕሊስ ላይክ ግበሩ ሰፖርት ግበሩ። መጀመርያ ግን ኣብ ቀርና አፍሪካ በቲ ዘሎ ሚዲያስ ከንጀምር what's going on ብፍላይ ንሶማልያ ብዝምልከት grant Ethiopia access to the Red Sea is stirring up tensions among the Horn of Africa nations. Amid concerns of a fresh conflict in the region, Somalia passed a law to declare Somaliland's deal with Ethiopia invalid. It is now making it clear that it can take any steps needed to prevent recognition for Somaliland as a separate state. So ሓደ ካብቲ ኣዛረበ ኮይኑ ዘሎ ሶማልያ ነቲ ውዕል ኣብ መንጎ ኢትዮጵያን ሶማሊላንድ ዝተገብረ MOU ወይ ከዓ ሜሞራንደም ኦፍ አንደርስታንዲንግ ውዕል ዘይኮነ ንውዕል መሰረት ዝኸውን ስምምዕ ማለት እዩ ንሱ ቅቡል ዘይኮነን ደይሕጋውን ብምባል ስለ ዝነፀገቶ ካብኡ ዝቕፅል ዘሎ ሕጂ ዝተፈላለየ ምዕባለታት ናራና ክንከይድ ኢና። ስለዚ እቲ ሪያክሽንስ ብክልቲኡ ሃገራት ዝግበር ዘሎ ትማሊ ነፋሪት ናይ ኢትዮጵያ ብዘይ ፍቃድ ናይ ሶማልያ ናብ ሶማሊላንድ ክትበረራ ዝፈፀመት ንክትምለስ ከም ዝተገደደትን ብተመሳሳሊ ሎሚ እውን ካልእ ነፋሪት ከምኡ ክትምለስ ከም ዝተገበረትን ብትእዛዝ ናይ ሓይሊ ኣየር ናይ እዚ ናይ ሓይሊ ኣየር ናይ ሶማልያ ማለት እዩ። More details in this report. Somalia has warned that it is ready to go to war with Ethiopia to prevent recognition of Somaliland statehood. Last week, Somalia's President Hassan Sheikh Mohamud warned to prepare for the defense of the homeland as rallies took place in Mogadishu. So, Somaliland, Somalia, Ethiopia ገራቶ ዘላ ውዕል ምስ ሶማሊላንድ ልውላውነትን ናጽነትን ናይ ሶማልያ ዝደፍር ስለ ዝኾነ ይኹን ዲስካሽን ይኹን ይቕረታ ኢንፋክት ትማሊ ቤት ጽሕፈት ናይ ፕራይም ሚኒስተር ኢትዮጵያ አብይ አሕመድ ብቴሌፎን ምስ ፕሬዚደንት ናይ ሐሰን ሼክ መሐሙድ ናይ ሶማልያ ክራኸቡም ዝደለዩ ከም ዘይደልዩ ሶማልያ ክረኽቦም ከም ዘይደልዩን ይቕረታ ሓቲቶም ነቲ ውዕል ከኣልይዎ ከም ዘለዎምን ዝኾነ ስምምዕን ዝርርብን ምስኣቶም ከም ዘየድልዮም ገሊፆም ኣለዉ። ስለዚ ሶማልያ ነዚ ኩነታት እዚ ንውግእ ከኣቱ ድልውነት ከም ዘለዎም ወላ እኳ መራሕቲ ሓንቲ ኮነ እቲ ህዝቢ ግን ብተሪሩ ነቲ ብሙሉእ ህዝቢ ሶማልያ ውሽጡ ዝነበረ ፍልልይ ኣወጊዱ ኣንጻር ኢትዮጵያ ደው ክብል ከም ዘለዎ እቲ መንእሰይ ይኹን እቲ ህዝቢ ተደጋጋሚ ጻውዒትን ድልውነቱን ይገልጽ ኣሎ። I'm a young man who recently graduated from university. I'm ready to fight against Ethiopia and to die. It's a religious order.
You have to defend your land and sea. أنا من استيا حج كاب يونيفرسيتي استمروا كي بلالو زي إثيوبيا جراتو زلنا في سوماليا تخينو جن نهاجرينك كلاخل أب جنبار كده كواجان نخموتن دلون نتعلن يبلو كم زعينت ملك تتعد معنا بس فهم زخد زلو. That is the correct jihad. كل من كرتا حق أولاد هاي وكل جهاد مسلمات هاي قاعد عليه. The aggressive talk marks the latest phase of tensions in the Horn of Africa region that began on the 1st of January when Ethiopia signed a memorandum of understanding with Somaliland allowing for the construction of a coastal port. The move enraged Somalia that claimed Somaliland as part of its territory and declared the deal. So زي سممع إثيوبيا جراتو زلا بتخكل سوماليا بقليلو كحلفوه خمسة دليون كم تقدم حج جرام عند روزنا برزي كونه سوماليا بزوان زي أبس بقدر رجع أن أخذت كلا يوم زي أجمع فترة زلوا أبن ناتو كادرتاتن سلزي سوماليا بستفل عليه من جدي دقفنا دبلوماسي بكل من جدي بفلا يدما بهجرات عرب زجبر زلوا أكلنا هجرات عرب سلزو خانت فلوي أخيبا اللي تأثرت شو حتى ورحدة كد محدا معالت تخايد نيرو أبو دما تي عرب ليج زبهال ترير سمعتان حبريتنا وسيلو سنهلنا هرينا سلزي سوماليا عب دبلوماسياوي دقفون تركبالا هزبا دما أنصار إثيوبيا نينوح قسلن سمبراتن سلوزلو تاريخون سلوزلو نوعونتي قدم زنبرق أنزا زملس كنا تفتير وتزب دما بترير نتمرحي نت بريزنت نتهاجر وتسقطي قبروا له ترير زخانة سجومت نقص. Our territorial waters are not for sale. Today we have come to show that we are against the aggression of Ethiopian Prime Minister Abiy Ahmed after signing the so-called Memorandum of Understanding with كم تريود لهم إذا ترغيبنا كمل سولينا إثيوبيا خنتايبلو. ሶማሊላንድ ሄዶ ደግሞ ኢንቨስት ማድረግ የሚፈልግ ሰው ይኖራል። የዓለም አቀፍ ሕግ የሚመጣው ወይንም የሚመነጨው አንደኛው ከዛ ነው። ሌላ ደግሞ ትሪቲ የሚባል አለ። እርስ በርስ የሚስማሙበት ውል አለ። በትሪቲ ደረጃ ማለት ነው። በብዙ ነገር እዚ ሕጂ ምሁር ናይ ፖለቲካን ናይ ሕግን እዩ ኢሎም እዮም ኣቕሪቦም ነይሮም ዓለም ምሉእ ዓለም ለኻዊ ሕጊ ትጥሕሱ ኣለኹም እናበሎም ከሎ ግን ሕጊ ጠሓስና እናበሉ እዮም ዛረቡ ዘለዉ ኢትዮጵያ እቲ ኣብነት ዘምፅዎ ግን እቲ ዘገርም ነገር ናቱ ኣሜሪካን ዓዲ እንግሊዝ ከምኡውን ፈረንሳ ወይ መን ኢኻ ትብላ ቻይና ኣብ ቻይና መፅኦም በይዝ ናይ ሓይሊ ባሕሪ ክሃንፁ ተኽኢሎም ንኢትዮጵያ ዝኽልከል ሕጊ እንታይ ኣሎ ይብሎ Of course ሕጊ ኣሎ እዚአን ሃገራት እዚኣተን ልኡላውነት ናይ ሃገር ይደፍራ የለዋን ስምምዕ ኣብ ደገ ባሕሪ ንኽትገብሩ 2018 ንበርበራ ወደብ ንኽጥቀሙ ምስ 19% ናይቲ ወደብ ከፊሎም ነቲ ህንፀት ክጥቀሙን ፅባሕ ንጎ ድማ ምሶም ክሰርሑን ተፈቒድሎም ኣብ ጅቡቲ እውን እኮ ብኸመይ እዮም ዝሰርሑ ዘለዉ ልኡላውነት ናይ ሃገር ከይደፈርካ እዩ ዝግን ናይ ቢዝነስ ትራንዛክሽን ንሳቶም ግን I think ውራይ ኢሎም ነቲ ህዝቦም ከደንቁሩ ኢሎም ዝዓጠቑ ኣካደሚሻንስ ማለት ኣይፈልጥዎን እዮም ኣይብልኒ ውራይ ኢሎም ነቲ ህዝቢ ከደንቁሩ ወይ ድማ ከጋግዩ ስለ ዝደልዩ ግን ካልኦት ዓለማት ካብ ርሑቕ መፅአን ካብ ቻይናን ካብ ኣሜሪካን መፅአን ኣብዚ ድርኩ ኺድና ኣፍ ደገ ባሕሪ ሒዛ እንተለዋ ንዓና ስለምንታይ ደይፍቀደና ተኻሪኻ መሓዝ ኣመን ከልኪሉካ ናይ ካልኦት ሃገራት ልኡላውነት ሶቨሬኒቲ ክድህስ የብልካ ንሶማሊያ ብዘይ ፍቃድ ናይ ሶማሊያ ኣብ ሶማሊላንድ ልኡላውነት ናይ ሶማሊያ ንኸተረጋግፅ ይክልኩል ኮይኑ ዘሎ እምበር እቲ ካልእ ኣፍ ደገ ባሕሪ ንኽትጥቀም ኣብ ጅቡቲ ከፊልካ ትጥቀም የለኻ መንዶ ከልኪልካ እዩ ስለዚ ውራይ ኢሎም ነቲ ኩነታት ከደናግሩ ዝፍትኑ ዲፕሎማሰኛታት ወይ ምሁራት ዝበሃል ናይ ኢትዮጵያ ብተደጋጋሚ ንሪኦም ኣለና ምናልባት ንህዝቦም ከደንቁሩ ይኽእሉ ኾኑ ካልእ ህዝቢ ግን ብኣታቶም ዝደናገር የለን ንጉዳይ ናይ ሶማሊያ ብኢንተርናሽናል ሚድያ ክንሪኦ ኢና መጀመርያ ኣብዚ ብፍላይ ሚድያ ናይ ዓባይ ብሪጣንያ እንታይ ዓይነት ዳይሬክሽን ይሕዝ ኣሎ ክንፈልጥ ኢና ምስ ናይ ባይቶናቶም ክንሪኦ ኢና ፅኒሕና It has a president. No, of course. It holds regular elections and even its own currency. In theory, Somaliland looks like any other country, but it's not recognized as such by, well, any other country. Back in 1991, Somaliland declared its independence from Somalia, except Somalia still considers it a part of the country and not a sovereign nation. And the majority of the international community has the same view. But all that could now change. Let me explain. So, BBC ከምውን ፅኒኢለውን ንኽልትዮ ተሓይዘ ከሪአልኩም መንታን እዚ ካብ ዓዲ እንግሊዝ ምትእትታው ሩእያ ኣብ ሶማልያ ዘሎ ራይዎ የሚበጁ ሐሳቦችን ይሰነዝራሉ። ከቀናት በፊት ታዲያ ኢትዮጵያ በዚህ ሞቃታማ ፓርላማ ውስጥ ስሟ ሲጠራ ሰምተናል።
በመልካም እንግሊዝ የኢትዮጵያን ፈለግ ትከተል በሚል ደገኛ ሐሳብ ተነስታለች። አሌክሳንደር ስታፎርድ የተባሉ የፓርላማው አባል ስለ ቀይ ባህር በተነሳ አጀንዳ ላይ በቅርቡ ኢትዮጵያና ሶማሌላንድ ያደረጉትን ስምምነት አንስተው ለቀጠናው መረጋጋት ገንቢ አስተዋጽኦ እንደሚኖረው ንግግር አድርገዋል። Alexander Stafford. Very much indeed, Mr. Deputy Speaker. With the recent deal between Ethiopia and Somaliland opening up the real possibility of international and regional recognition of Somaliland. በቅርቡ በኢትዮ ሶማሌላንድ የተደረገውን የጋራ So ካብዚ ንሪኦ ዘለና ዓዲ እንግሊዝ clearly ነቲ ኣብ ጎኒ ሶማሌላንድ ብምዃን ነቲ ናይ ሶማሌላንድ ተፈላጥነት ወይ ከዓ ልኡላውነታ ንኽተረጋግፅ ዓለም ለኻዊ ተቐባልነት ንኽትረክብ ሬኮግኒሽን ንኽትረክብ ንኢትዮጵያ ትደፍእ ኣላ ስለምንታይ ከምኡ ትገብር ኣላ ግን ፅንሒልና ክሪኦ ኢና ስለዚ ኣገይን ኢትዮጵያ ናይ ሶማሌላንድ ዝተኸፈሉ ሎቢይስትስ ወይ ከዓ ብገንዘብ ዝሰርሑ ናይ ቀደም ፖለቲከኛታት ዝነበሩ ናይ ዓዲ እንግሊዝ ናይ ኣሜሪካ ነዚ ናይ ኢትዮጵያ ኩነታት የጓሃህርዎን ይደፋፍእዎን ኣለው እዚ ድማ ዕላማ ስለ ዘለዎም እዩ ወሬ ኤንድ ጎል እንታይ ስለ ዘለዎም እዩ ሶማሌላንድ ከም ሃገር ክቕበልዋ እንደዝደልዩ ኣብ 2010 2000 ክንደይ ዓመታት ሓሊፉ እዩ ዋይ ናው ስለምንታይ ኣብዚ እዋን እዚ ዝብል ግን አገዳሲ ሕቶ እዩ ስምምነት እኔ እንደማስበው ሁላችንም ዓለም አቀፉ ማህበረሰብን ጨምሮ የኢትዮጵያን አካሄድ ቀጠናውን ከማረጋጋት አንጻር ልንከተለው እንደሚገባ ይሰማኛል። የዩኬ መንግስትም ለሶማሌላንድ የነጻ ሀገርን እውቅና መስጠት አለበት ባይ ነኝ። Well, can I thank my honourable friend for his support of our action? ኢትዮጵያ የባህር በር ጥያቄን መጠየቅ ስትጀምር የላም አለኝ በሰማይ So again ናይ ኢትዮጵያ ጉዳይ ከምዚ ገይሮም ገለገለ ወገናት ዝድግፍዎ ኣለዉ ዓለም ለኻዊ ግብረ መልሲ ግን ብሓደ ክንሪኦ ኢና መጀመርያ ግን እንታይ እቲ እዚ ኢትዮጵያ ኸይዳቶ ዘላ እንታይ ዓይነት implications ክህልዎ ይኽእል እስከ ንስማዕ ሓንሳብ deal signed between Ethiopia and Somaliland. Let's now look at some of its ramifications on the region. Ambassador Mulongo, I'll begin with you. Ethiopia, with more than 100 million people, is the most populous landlocked country in the world. What challenges does it face as a landlocked country? And not just it, but other landlocked countries too, such as Uganda, where you are. So እዛ ሕቶ እዚኣ ብዙሕ ህዝቢ ዘለዋ ኣፍ ደገ ባሕሪ ዘይብላ ሃገር ልክዕ ከም ኡጋንዳ እቲ ዝሕቶ ዘሎ ኣምባሳደር ናይ ኡጋንዳ ዲፕሎማት ዝነበረ እዩ ስለዚ እንታይ ዓይነት ፅልዋ ክህልዋ ይኽእል ወይ ከዓ ኤኒዌይ ካብ ካምፓላ እዩ ዝዛረብ ዘሎ ኣምባሳደር ናይ መን ምዃኑ ከገልፅ ኣይክእልኒ ምክንያቱ ኣይፈለጥኩን ኣለኹ በቲ ኮይኑ በቲ ግን እንታይ ዓይነት ፅልዋ ክህልዎ ይኽእል እዚ ሕጂ ዝግበር ዘሎ ስምምዕ ኣብዛ ዘረባ እዚኣ ክልተ መንገዲ ክልተ ዓይነት መልሲ ክንሰምዕ ኢና መጀመርያ ንስማዕ Please like ግበሩ support ግበሩ እዚ ቻነል ላይክ ተገይርኩም እቲ ቪድዮ ናብ ካልኦት ይኸይድ ሼር ምግባር እውን ናብ ካልኦት ሓግዝዎ እቲ ቻነል ድማ ንኽዓቢ ሓገዝ ኣለዎ እሱ ስለዚ ብኸመይ እየ ዘዘኻኽረኩም ዘለኹ ኩሉ ግዜ ትረስዑ ክትሪኡ ከለኹም ከም ሓደ ደገፍ ነዚ ቻነል ላይክ ምግባር ኣገዳሲ እዩ Of course, landlocked countries face a lot of challenges, particularly to the common means of transport and movement of goods between continents. And of course, between powers in various continents. And as such, trade and business becomes very expensive. All big countries with huge populations, whether it is Russia, whether it is the United States, whether it is Nigeria, all these have access to the sea. And so after Gabahri, زي مهلاو ብዙሕ ዋጋ ኣለዎ ክበድ ይፈጥር መጠን እቲ ህዝቢ ዝበዝሐ እቲ ቁጠባ ዓቢ ዝጀመረ ተሃገር ዕቤት ክሳብ ትደሊ ዝኾነት ብዙሕ ፀገማት ከም ዝፈጥር ከም ቅቡል ጌርና ንወሰዶ እዚ ሓደ ምሕንቆ እዩ የግዳስ መፍትሒ እውን ኣለዎ እዩ ብከምዚ መንገዲ ጥራይ ዘይኮነስ መፍትሒ ኣለዎ ስለዚ ኢትዮጵያ ኣፍ ደገ ባሕሪ ዘይምህላዋ ፀገም የብላን ሽግር የብላን ኣይኮነን ዝበሃል ዘሎ እቲ ሕቶ ግን ኣፍ ደገ ባሕሪ ኢትዮጵያ ብጅቡቲ ጥራይ ክትጥቀም ምርጫ ናትና እዩ ንሕና ከም ኤርትራውያን ንፈልጦ እዩ ኣፍሪካውያን ስኮላርስ ሳይብሉ ዘይገድስ ናይ ኤርትራውያን ግን ኣፍ ደገ ባሕርና ኤርትራ ክጥቀሙ ስለ ዘይደልዩ ብጥርሑ ክጥቀሙ ስለ ዝደልዩ ካልእ ዕላማ ስለ ዘለዎም እንተዘይኮይኑ ኤርትራ ዝኸልከሎም ኣካል ከም ዘየለ ብተደጋጋሚ ንጹር ዝኾነ መልእኽቲ ካብ ኤርትራ ተዋሂቡ እዩ let's continue now. So the debate has been on for a while in countries that are landlocked and those that have bigger population and have bigger aspirations, like Ethiopia, to see how best they can go around the problem of accessibility. Unfortunately for us, these borders were designated by the colonial masters, and we have the 1963 declaration agreed that we go by those borders. And the agreement between Ethiopia and Eritrea was such that after the war, Eritrea will resume its independence, and that goes with all the ports along the Red Sea. And as such, Ethiopia was left without. And as such, yes, they're burning with the problem. And I know it's such a serious. So, እቲ ሓደ ካብቲ ብዙሓት ኣብዚ ድማ ኤርትራውያን ዓብይ ስራሕ ዝፅበየና ዘሎ
ዝበዝሐ ስኮላር ናይ ሜይንስትሪም ሚድያ ንዝኾነ ይኹን ሚድያ ኣብ ኣፍሪካ ይኹን ኣብ ኤስያ ይኹን ኣብ ኤውሮጳ ይኹን ኣብ ኣሜሪካ መብዛሕትኡ ግዜ ንናጽነት ናይ ኤርትራ ክጠቕሱ ከለዉ ብዙሕ ጌጋ እዮም ዝፍጽሙ ስኻ እንታይ እዩ ኢትዮጵያ ካብ ኤርትራ ናጽነታ ምስ ኣወጀት ኢትዮጵያ ኣብቲ ገባሕር ዘይብላ ከም ዝተረፈት ኣዚፍ ንሙሉእ መዋእላ ኣብቲ ገባሕር ከም ዝነበራ ግን ካብ 91-93 ኤርትራ ናጽነታ ምስ ረኸበት ኣፍ ደገ ባሕሪ ከም ዝሰኣነት ገይሮም እዮም ዘቕርብዎ ሞደርን ደ ኢትዮጵያ ግን ኣፍ ደገ ባሕሪ ካብ ዘይህልዋ ልዕሊ 100 ዓመት ኣለዋ ተርዲኹም ንለኹም እዛ ሕጂ ዘላ ኢትዮጵያ ኣብ ደገ ባሕሪ ሃልይዋ ኣይፈልጥን እዩ ወላ ቅድሚኡ ዝነበረ ዓመታት ተቐፂልካ እውን ምክንያቱ ኤርትራ ናይ 300 ዓመት ግዝኣት ስለዝነበረት ናይ ሎሚ ሞደርን ኤርትራ ግን ካብ 1980 ካብ 1990 ጀሚሩ ጥልያን ካብ ዝቆፃፀራ ኢትዮጵያ ኣብ ደገ ባሕሪ ናይ ኤርትራ ተጠቂማ ኣይትፈልጥን እያ ስለዚ ልዕሊ 100 ዓመት ትንኮ ዝተጠቀመትሉ ድሕሪ ፌደሬሽን ካብ 1952 ክሳብ 91 ዝነበረ ግዜ እዩ ስለዚ ኣብዚ ግዜ ዝጥራያ ትጥቀም ነይራ እምበር ቅድሚኡ ትጥቀም ኣይነበረትን ነዚ ድማ ኤርትራውያን ዓበ ሓላፍነት ኣለና ነዚ ሓቅዚ ናብ ካልኦት ንምብፃሕ ስለዚ እንታይ ይብላ ኣሎ ኤርትራ ናጽነታ ምስ ረኸበት እቲ ኣፍ ደገ ባሕሪ ብሙሉእ ሒዛቶ ስለ ዝኸደት ኢትዮጵያ ኣብ ሽግራት እያ ስለዚ ውፅኢት ናይ መግዛእቲ እዩ እናበሉ እዮም ዝዛረቡ ዘሎ but that's not true. The question is, how can they go around it? The Prime Minister, a couple of months ago, did promise that he would deliver Ethiopia with the route to the sea by any means, whether peaceful, negotiated, or by war. And I didn't know that he was meaning actually what he's just decided to do. But that has ramifications in terms of security, in terms of diplomacy, in terms of even conflict catching fire across the region, as has been explained. Because within Ethiopia, they're sitting on a powder keg. And now you have Somalia is actually simmering with the conflict. And I can tell you that the Somalis are going to rally together. Whether it is Al-Shabaab, whether it is ISIL in Somalia, they want to rally together because one of the major strategies of the Al-Shabaab. So, ኣብዚኣ ስምዑ መጀመርያ ኣቢ እቲ መሪፅዎ ዘሎ መንገዲ ነቲ ፀገም ናይ ኣፍቲ ገባሕሪ ንምቕያር ኢሉ ዝኣትዎ ዘሎ ንውሽጣዊ ፀገማቱ ንመበድሂ ንምባል ከም ዝኣትዎ ዘሎን እቲ ዝኸዶ ዘሎ መንገዲ ድማ ሓደገኛ ምዃኑ ምክንያቱ ልውላውነት ናይ ሶማልያ ስለ ዝጠቅስ ዘሎ ንኩላቶም ኣብ ውሽጢ ሶማልያ ሓድነት ዘይብሎም ብሓደ ዘይሰርሑ ዝነበሩ ኣብ ሓደ መስመር ከምፅኦም ዝኽእል ኩነታት ተፈጢሩ ከም ዘሎ እዚ ድማ ልውላውነቶምን ሃገሮም ይድፈር ስለ ዘሎ ብምሎም ሓይልታት ብሓደ ክመፁ እዮም ንቐፅል ሕጂ ሓንቲ ንጥላቶ is ultranationalism, to get all the 5 regions of Somalis back to one Somalia. Because I think one of the timings by Ethiopia that Somalia is at her weakest point. But I can tell you this may not just be a point to be responded to effectively now. But at one time they definitely respond very vehemently. And of course, not let alone the geopolitics where other powers are interested in Somalia. Somalia has such a huge resource base. They have a petroleum base that is equivalent to the oil in Kuwait. And that's why the external powers from Europe and other Western countries are rallying with Somalia because they know what lies beneath Somalia. And that will not make it very comfortable for Ethiopia. And so ኣገዳስነት በይ ኣብ ዘድሕሪ ዝበላ ስለዚ ኢትዮጵያ ወይ ዓቢ ካልኩሌሽን ናቱ ሶማልያ ደኺማ ካላ ኣብ ደገ ባሕሪ ንክሕዝ ክብል ከሎ ጌጋ ካልኩሌሽን እዩ ምክንያቱ ብዙሓት ሓይልታት ነቲ ናይ ሶማልያ ሓይሊ ክመልስዎ ክእሉን ኢትዮጵያ ድማ ብቐሊሉ ኣብ ደገ ባሕሪ ክትረክብ ክትሓስብ እንተላ ዓቢ ሚስ ካልኩሌሽን ትፍፅም ኣላ ይብላ ኣሎ ካልእ ግን ኣገዳስነት ምነይራቶ ሶማልያ ብዙሕ ሃብቲ ናይ ነዳዲ ስለ ዘለዋ ናይ ወፃኢ ሓይልታት ብድሕሪ መጋረጃ ነቲ ፀጋታት ናቶም ክጥቀሙ ማዕረ ናይ ኩዌት ዝወዳደር ፀጋታት ናይ ነዳዲ ኣለዋ ስለዚ ነዚ ንምጉሕጓሕ እዩ ዝግበር ዘሎ ብድሕሪ መጋረጃ ስራሕ ዳ እዩ እምበር ናይ ኢትዮጵያ ሎሚ ተበግሶ ከም ዘይኮነ ንምፍላጥ እዩ ዘምፃ ዘሎ እዚኣ ከምፃልኩም ሓሲበ ነይረ so that may trigger a backlash if he does not succeed in his quest. So I think yes, he has a very big point about landlocked countries, but the approach could be reminiscent of very serious challenges both in Ethiopia but also in the region. Wow, I mean just so ከም ትሪእዎ ዘለኹም እቲ ኩነታት ንኢትዮጵያ ጥራይ ዘይኮነ ንብሙሉእ እቲ ዞባ ዓብ ፅልዋ ክልዎ ዝኽእል ኩነታት ምዃኑ ምግንዛብ የድሊ ናበለ ይዛረብ ዘሎ ሕጂ ብከምዚ መንገዲ ክምለስ ከለና ኢና Somaliland has just signed something called a Memorandum of Understanding with its neighbor Ethiopia, which is landlocked, granting it access to the Red Sea. But here's the catch. In order to gain access to the Red Sea, Ethiopia has signaled it's willing to recognize Somaliland as a sovereign nation, worsening already frosty relations with Somalia. So what do we know about the deal? Well, so far, not much. The details haven't been fully disclosed. Somaliland believes that statehood is part of the agreement, but Ethiopia hasn't actually been too clear about it. However, Somalia is feeling outraged. And they're not the only ones. The African... So, ከምዚ ንሪኦ ዘለና ናይ ምዕራባዊ ሚድያ BBC ካልኦት ናይ ዓዲ እንግሊዝ ሚድያታት ናብ ሶማሊላንድ ዝተፀግዐ ካቨሬጅ እዮም ዝህቡ ዘለው ኣብ ካልእ ሃገር ልውላውነት ገለ መለ ክጥቀስ ከሎ ከም በዓል ኣባል ዩክሬን መልሓሶም ክሳዕ ክንደይ ነዊሕ ምዃኑን ክንዲ ምንታይ ከም ዝፍዕሩን
እንድሕሪ ንሳቶም ደይደልይዎ ኮይኖም ግን ወይ ጽቡቕ ሸፈነ ክበኻኽሉ ወይ ክሕቡ እዮም ዝፍትኑ ስለዚ ሶማሊላንድ ናጽነታ ንኽትረክብ ዝደፋፍዕ ዓይነት ኣብ ባይቶኦም ይኹን ኣብ ሚድያናቶም ንሰምዕ ኣለና እንተተሓቂ ግን ከም ዝንሪኦ ዘለና ኢና ንኣብነት ሶማልያ ተሪር መርገፂ ሒዛ ትኸይ ዘላ እዚ ኸ ሓደ ካብኡ ኣብዚ ቀረባ መዓልታት ሓንቲ ነፋሪት ከም ዝትሪእዎ ዘለኹም ብሬኪንግ ኒውስ ኮይኑ ነይሩ ሶማልያ ብተደጋጋሚ ሓደ እዚ ካብ ፒኤም ናይ ኢትዮጵያ ዝመፀ ፃውዒት ወይ ከዓ ንርክብ ንቴሌፎን ርክብ ምስቲ ፕሬዚደንት ማሕሙድ ናይ ሶማልያ ምስ ፈተነ ሪጀክት ከም ዝገበርዎ እዚ ሓደ ካብቲ ትማሊ ዝነበረ ሓበሬታ እዩ ሶማልያ ዝኾነ ይኹን ዲስካሽን ዲያሎግ ኔጎሲዬሽንስ ዝብሉ ቃላት ምስ ኢትዮጵያ ኣይትደልዮን እያ ዘላ ኢትዮጵያ ብትክክል እንታይ ኢሉ ፀኒሖም እቲ መግለፂናቶም ተሪኢኹሞ ኢትዮጵያ ነዚ ናይ ቴሌፎን ርክብ ዘይኮነሲ ብቐጥታ ይቕረታ ሓቲታ ነቲ ውዑል ገዲፋ ናብ ካልእ ስምምዕ እንተመፅያ ጥራያ President Mahmoud told Abiy to apologize for violating the sovereignty, territorial integrity, and integrity of Somalia before meeting in person. ስለዚህ በአካል ምርኻብ ይኹን ብዝኾነ ይኹን መጀመርያ ኢትዮጵያ ይቕረታ ወሲዳ ነቲ ክትገብረት ትፍትን ዘላ ከተቋርፅ ኣለዋ ዝብል ንጹር ዝኾነ መልእኽቲ ሂቦም ኣለዉ ስለዚ ካብ ዝኾነ ይኹን ናይ ኢትዮጵያ ፍሉይ ፃውዒት ከምኡውን ኣሜሪካውን ዲስካሽን ክገብሩ ኣለዎም ገለ ዝብል ዘረባታት ነይሩ ኖ ዲስካሽን ዘድልዮ ጉዳይ ከም ዘይኮነ ይዛረቡ ኣለዉ ካልእ ብዙሓት ሶማልያውያን ዝዛረብዎ ዘለዉ ብተደጋጋሚ ዝወፁ ዘሎ እዩ እዚ ሕጂ ዘሎ ፕሬዚደንት ናይ ሶማልያ ነቲ ቅድሚኡ ዝነበረ ፈርማጆ ምስ ኤርትራ ምስ ኢትዮጵያ ሓደ ናይ ሰለስተ ወገን ስምምዕ ክገብሩ ከለዉ ሓደ ካብቲ ሽዑ ዝገብርዎ ዝነበሩ ንዩኤኢ ኣውፅኦም ቱርኪ ኣብቲ ቦታ እቲ ብዙሕ ክሰርሕ ትፍትን ነይራ እንተኾነ እዚ ሓድሽ ፕሬዚደንት ዘሎ ናይ ቱርኪ ፅልዋ ገዲፉ ምስ ናይ ዩኤኢ ወይ ከዓ ምስ ኢማራት ክኸይድ ስለ ዝፈተነ እዚ ድማ ነቶም ቱርኪ ብትክክል ነቲ ሃገር ክሕግዝዋ ከም ዘይከኣሉ ሕጂ ድማ ንዩኤኢ ፀሪጎም ኣውፅኦም ብቱርኪ ክትክዋ ከም ዘለዎም ዝደፍኡ ኣክቲቪስትስ ብዙሓት እዮም ዘለዉ ነዚ ስለ ዝሰምዐት እያ ወይ ነዚ ስለ ዝፈለጠት እያ መስለኒ ዩኤኢ መርገፂ ናታ ቀይራ ብሓደ ዲፕሎማት ጌራ ልኡላውነትን እዚ ስምምዕ ኢትዮጵያ ምስ ሶማሊላንድ ጌራቱ ዘላ ከም ዘይተቐበሎን ልኡላውነት ናይ ሶማልያ ከም ተኽብርን ዝገልፅ ሓበሬታ ኣውፅኦም ኣለዉ ስለዚ እዚ ከዓ ብተደጋጋሚ ካበይ ዝመፀ እዩ ኩለን ትካላት ናይ ዓለም ሕብረት ናይ ዓረብ ይኹን ሕብረት ናይ ዓረብ ሃገራት ይኹን ዓረብ ሊግ ማለት እዩ ሕብረት ኣፍሪካ ብፍላይ ድማ እዚ ስፔሻል ፖለቲካል ኣፌርስ ፒስ ኤንድ ሴኩሪቲ ዝበሃል ክፋል ናይ ሕብረት ኣፍሪካ ሓደ ስፔሻል ሴሽን ንኣምባሳደራት ናይ ኢትዮጵያን ናይ ሶማልያን ኣብ ሕብረት ኣፍሪካ ኣቕሪቡ ድሕሪ ምዝራቡ ክልቲአን ሃገራት ልኡላውነትን ሕግታት ናይ ኣፍሪካ ሕብረት ኣፍሪካ ቻርተር ናይ ሕብረት ኣፍሪካ ናይ ኢንተርናሽናል ሎውን ተኽብራ ከም ዘለወን ኢትዮጵያ ጌራቱ ዘላ ድማ እዚ ክቕቡል ክኸውን ከም ዘይብሉን ክልቲአን ሃገራት ድማ ስምምዕ ክዘራረባ ከም ዘለዎን ኢሉ እቲ ዘረባ ዝበሃል ዘሎ ግን ኣይቅበልዋን እዮም ዘለዉ ስለዚ እዚ ከምዚ ኢሉ እናሃለዎ ከሎ ኣብዚያ ሰዓት እዚኣ ኣብዚያ ግዜ እዚኣ ኣብ ካምፓላ ናይ ኢጋድ ኣኼባ ተፀዊዑ ነይሩ ኤርትራ ኣይተሳተፍን ዘላ ዝኾነ ኣይራኹን ኣለኹ ካብ ኤርትራ ብሓፈሻ ግን ኢትዮጵያ ኣይንሳተፍን ኢና ካልእ ኣኼባ ስለ ዘለና ኢዶም ሃዲሞም ኣለዉ ሶማልያ ዴሌጌሽን ናቶም ኣትዩ ኣሎ ኬንያ ተሳቲፋ ኣላ መራሒ ናይ ጅቡቲ ከይድሎ ከምኡ ናይ ሶማልያ መራሒ ከይድሎ ናይ ሳውት ሱዳን መራሒ መፅኡ ኣሎ ከምኡውን ናይ ካልኦት ኣካላት ናይ ኣሜሪካ ፍሉይ ኣቦ እምበር ናይ ኢጋድ ክትብሎ ትኽእል ኢኻ ስፔሻል ኤንቮይ ቦስ ናይ ቀርኒ ኣፍሪካ ማይክ ሃመር ማለት እዩ ዘገርም እዩ ንሱ እውን ኣብቲ ኣኼባ ስለምንታይ ዝኣተዋቦ we don't know ናይ ኤውሮፓ ሕብረት እውን ኣትዮም ኣለዉ ናይ ሕብረት ኣፍሪካ ሙሳ ፋኪ እውን ተሳቲፉ ከም ዘሎ ተገሊጹ ኣሎ ስለዚ ብስእሊ መንገዲ ኣብ ትዊተር ወሪዱ ኣሎ እዚ ከምዚ ኢሉ እናሃለዎ ከሎ ሓደ ነገር ግን የጋጥም ኣሎ እዚ ኻ እንታይ እዩ ናይ ሲኣይኤ ናይ ፍሉይ ስለያ ናይ ኣሜሪካ ሓላፊ መጀመርያ ናብ ኬንያ ከይዱ ምስ ፕሬዚደንት ዊልያም ሩቶ ተራኺቡ ከም ዝነበረ ካብኡ ቀፂሉ ድማ ኣብ ሶማልያ ከይዱ ምስ ፕሬዚደንት ሓሰን ሼክ ማሕሙድ ከም ዝተራኸበ እውን ይግለጽ ኣሎ ስለዚ ናይ ሲኣይኤ እንታይ ክገብር እዩ ናብቲ ቦታ ዝመላለስ ዘሎ ንብዙሓት ሰባት ከየገረመ ኣይተረፈን ኣሎ ስለዚ ምስቶም ዓበይቲ መራሕቲ ድማ ይራኸብ ኣሎ ገለ ነገር ብድሕሪ መጋረጃ ክህሉ ከም ዝኽእል ብፍላይ ግብፂ ኣብዚ ጉዳይ እዚ ዓብ ምትትታው ስለ ዘለዋ ኣብዚ ጉዳይ እዚ ብዙሕ ነገር ክህሉ ከም ዝኽእል ዝገልጽ ሓበሬታታት ኣሎ ካብኡ ከይወፃና ከለና ኣብ ሶሻል ሚድያ ካብቲ ማሊ ብዙሕ ገኒኑ ዝነበረ ድሕሪ እቲ ስፔሻል ኢመርጀንሲ ሚቲንግ ወይ ከዓ ህፁፅ ኣኼባ ናይ ዓረብ ሊግ ሕብረት ናይ ዓረብ ድሕሪ ምግባሩ ኣብቲ ንኢማራት ወኪሉ ተሳቲፉ ዝነበረ ስቴት
head of state ዝብልዎ ናይ UAE extraordinary meeting ናይ Arab League ኣብ ዝካየደሉ ዝነበረ his excellency Khalifa Shaheen ዝበሃል head of UAE delegation እቲ ናይ UAE ወኪሉ ተሳቲፉ ዝነበረ እንታይ ኢሉ UAE ወይ ከዓ ኢማራት ናይ ድሕሪ ክንደይ ማለት እዩ ናይ ሶማሊያ ልኡላውነት ናጽነት ከምኡ ድማ እቲ ዶባታ ክሕሎ ከም ዘለዎ ስለዚ ምሉእ ደገፍ ንሶማሊያ ከም ዝህብ ዘሎ አንጻር ኢትዮጵያ እዚ ከዓ ተመሳሳሊ ናይ አሜሪካ ክልተ ዓይነት መርገጽ ሒዝካ ኣብ ተግባር ዝግበር ዘሎ ካልእ ብድምፂ እንሰምዖ ዘለና ድማ ካልእ እዚ ግን ሓደ ዓብይ ምዕባለ እዩ ኢትዮጵያ ኣብ ኮርነር በይና ተሪፋ ከም ዘላ ብወግዒን ኢትዮጵያ ክድግፍ ዝደሊ ኣካል ከም ዘየለ ይግለጽ እዚ ድማ ከም ዝንብሎ ዘለና ስፔሻል ኤምቦይ ናይ ቀርኒ አፍሪካ ናይ ኢትዮጵያ ማይክ ሃመር ናይ አሜሪካ ስፔሻል ወኪል ናይ አሜሪካ ኣብ ቀርኒ አፍሪካ እዚ ማይክ ሃመር ዝበሃል ናብቲ ኣኼባ ናይ ካምፓላ ከም ዝኸይድን ካብ 17 ክሳብ 24 ኣብቲ ዞባት ክህሉ ከም ዝኽእልን ኣዲስ ኣበባ ክኸይድ ምዃኑን ኣብቲ ናይ መበል 42 ኤክስትራኦርዲነሪ ሰሚት ናይ ኢጋድ ክሳተፍ ምዃኑን ብርግጽ ኤርትራ ደይምስታፋ ምዝ ናይ አሜሪካ ኢዳ ትእትወሉ ኩነታት ክኸውን ከሎ ኩሉ ግዜ ኤርትራ ኢዳ ክትእቱ ከም ዘይትደልን ካልእ ድማ ናይ ሱዳን ናይ ሰራዊት ሱዳን ወይ ካቲ መራሒ ናይ ሱዳን ዝነበረ ጀነራል አብዱል ብርሃን ክሳተፍ ከም ዘይደልን ምስ ኢጋድ ርከብ ክገብር ከም ዘይደልን ገሊጹ ኣሎ ካልእ ኣካል ናይ ሱዳን ነቲ ሽምግልና ዝሕዝ ዝነበረ ኣስመራ ኸይዱ ምስ ፕሬዚደንት ኢሳያስ ተራኺቡ ከም ዝነበረን ኤርትራ ድማ ምሉእ ደገፋ ንኤርትራ ንሱዳን ከም ዘለዋ ፕሬዚደንት ኤርትራ ከም ዝገለጸሉ ዝገልጽ ኣብ ትዊተር እውን ወሪዱ ነይሩ ክንቀጽል ኢና ስለዚ ሜኒ ዴቨሎፕመንት ሲካየድ ኣሎ ኣብ ቀርኒ አፍሪካ ብፍላይ ድማ እዚያ ድማ ካልእ ምዕባለ እያ this is very important እዚ ትሪእዎ ዘለኹም ሶማሊያ ትማሊ ናይ ኢትዮጵያ ነፋሪት ብዘይ ፍቃዳ ኣብ ክልል ኣየራ ከም ዘይተኣቱ ብምእዛዝ ንክትምለስ ከም ዝኣዘዘ ሎሚ ድማ ሓንቲ ካርጎ ዝፀዓነት ናይ ታይላንድ ኣየርያ ካብ ሻርጃ ዝበሃል ሓደ ስቴት ናይ UAE ናይ ኢማራት ማለት እዩ እንታይ ከም ዝፀዓለት ክገልጽ ዘይደለየ እንታይ ጽዒኑ ከም ዘሎ ክገልጽ ስለ ዘይደለየ ንዓዱ ክምለስ UAE ክትምለስ ከም ዝተኣዘዘት ስለዚ ሶማሊያ ተሪር ዝኾነ ጽኑዕ ዝኾነ ሓለዋ ትገብር ከም ዘላን ሓይል ኣየራ ድማ ክልል ኣየራ ድማ ብጽኑዕ ትቆፃፀር ከም ዘላን ገሊጹ ኣሎ ከምኡ ካልእ ምዕባለታት there is so many things happening ዝብለኩም ዘለኹ በዚ መንግስቲ ሶማሊያ ድማ ሓደ መግለፂ ከም ዘውፅአ ድሕርቲ ናይ አፍሪካ ሚኒስትሪ ኦፍ ፎሬን አፌርስ ናይ አፍሪካ እቲ ንፒስ ኤንድ ሴኩሪቲ ንሰላምን ርግኣትን ናይ ዞባ ፍሉይ መደብ ገይሩ ነይሩ ድሕሪኡ ንዘውፅኦ መግለፂ መንግስቲ ሶማሊያ ወይ ሚኒስትሪ ጉዳያት ወፃኢ ናይ ሶማሊያ ሓደ መብርሂ ወይ መልሲ ይብሉ ነይሩ ሓደ ካብቲ ዝሃቦ መልሲ ድማ እቲ ዝተገበረ ኩነታት ዋላ እኳ ዝድግፍዎ እንትኾኑ ሓደ ነገር ግን ኢሎም ነይሮም ምስ ኢትዮጵያ ዲስካሽን ክንገብር ድልውነት ከም ዘይብልና ዝኾነ ይኹን ዲስካሽን ዳያሎግ ምስ ኢትዮጵያ ክገብሩ ድልውነት ከም ዘይብሎም ገሊፆም ኣለዉ እዚ እውን ሓደ ካብቲ ኣገዳሲ ኩነታት ኮይኑ ዝነበረ እዩ ብተወሳኺ እዚ ናይ CIA ዳይሬክተር ምስ ፕሬዚደንት ናይ ሶማሊያ ምርኻቡ ናብ ሶማሊያ መምፁ እውን ኣዛራቢ ዛዕባን ኣርእስትን ኮይኑ ነይሩ እዚ ድማ ናይ ሲቪል so there is so many things happening ab ንኹሉ ከማን ኣብ ሓደ ግዜ cover ክትገብሮ ኣሸጋሪ እናኾነ ይመጽ ኣሎ so I will try to cover the main important ካልእ ሓደ ናይ ኣሜሪካ think tank ድማ ትካላት ናይ ኣሜሪካ ካብ ኢትዮጵያ ክወፁ ከም ዘለዎም ኣድቫይስ ከም ዝህብ ገሊጹ ነይሩ እዚ ከዓ ጸጥታ ናይቲ ሃገር ጽቡቕ ስለ ዘየለ ብምባል ኣብ ዝኾነ ናይ ኢትዮጵያ ካምፓኒ ኣብ ናይ ኣሜሪካ ካምፓኒ ኣብ ኢትዮጵያ ኦፕሬት ዝገብር ዘሎ ካብኡ እንተወፀ ይሕሾ ብምባል ገሊጹ ነይሩ ካልእ ኣብ ተመሳሳሊ ምዕባለ ቱርኪ ኣብ ባይቶ ናይ ቱርኪ መንግስቲ ቱርኪ ኣብቲ ገማግም ናይ ሶማሊያ ዝገብሮ ዝነበረ ስራሕ ንክቕፅሎን ንከስፋሕፍሖን ከም ዝደገፈ ዝገልጽ ሓበሬታ እውን ወፂኡ ነይሩ እዚ እውን ሓደ ዓብይ ነቲ ዞባዊ ቴንሽንስ ወይ ካብቲ ዞባ ዓብይ ተራ ክፃወት ዝኽእል ኩነታት እዩ እዚ ድማ ህዝቢ ሶማሊያ ብዓብይ ሓጎስ ተቐቢልዎ ነይሩ እዚ ከምዚ ኢሉ እናሃለዎ ከሎ ብተደጋጋሚ እቲ ናይ ግብፂ ደረጃ ኣብዚ ናይ ሕብረት ኣፍሪካ ኣብዚ ናይ ኣረብ ሊግ ተገይሩ ዝነበረ ኣኼባ ምናልባት ከም ጻልኩም ክፍትኒ if I can find that thing ንግዚኡ ግን ኣብዚ ናይ ኤርትራ ኤልያስ ኣማሬ ዝሃቦ መብርሂ ክንሰምዕና ክምለሳ ኢና እዛ ጉዳይ እዚኣ ብዙሕ ምዕባለታት ስለ ዘሎ ኤልያስ ኣማሬ ኣብ ሓንቲ ኢንተርቪው ገይሩ ነይሩ እስከ ንስማዕዮ እንታይ ኢሎም ብዛዕባ እዚ ኩነታት እዚ እቲ ቀርኒ ኣፍሪካ ዘተኣምን ባይታ ኣይኮነን ንኤርትራ ስኡ ኢሉ ጥራይ ይበልዓ ኣሎ ነቲ ሓደ ከም ዝበልናዮ ግዜ ይበልዓልና ማለት እዩ እቲ ዝግበር ዘሎ ውፅኢታዊ እዩ ግን ነቲ ኩላና ክንከዶ ክንሪኦ እንደሊ ግን ግዜ ይበልዓልና ኣሎ
ግን እዚ ናይ አብይ ሕጂ ምስቲ ዓንቶ ዝበልናዮ ኩለን ናይ ዓለም ሃገራት ናይ አፍሪካ ሃገራት ሶማሊላንድ ሶማሊያ ኣብ ዝብል መርገፂ ብዙሕ ሕጂ ናይ ቻይና ዓንቶ ይረ ነይረ ናይ ራሻ በሎ ናይ ኩሎም ናይ መን ይብላ ሎሞ እታ ሚስ ካልኩሌሽን ማለት እያ ትማሊ ወያነ ዝገበርታ ሚስ ካልኩሌሽን ፕሬዚደንት ዝበላ ሕጂ እውን አብይ ሚስ ካልኩሌሽን ዲገይሩ ዘሎ እንታይ እዚኣ ድሓር ዘካይዶ ጎስጓሳት ኣሎ እዚ ናይ ግዝኣት ኩሽቲክ ኣብ ልዕሊ ሴሜቲክ ዝብል ጌርካ ትማሊ ወያነ ብካል መንገዲ ተቀመጡ ፅንሐት አብይ ካሕጂ በካል ዝጥቀመሉ ዘሎ ማለት እዩ ናበይ ክወዘና እዚ እንታይ ዝዕንደራ ዝመስል ዘሎ هو ሕጂቲ ስርዓት መጀመርያ ለውጢ ተባሂሉ ስመፀ ወያነ ካብ ስልጣን ተገሊፉ ህድማን ትግራይ ንመቐለ ምስኮነ እዚ ሓድሽ መሪሕነት ተቐንኡ ሪፎርም ፅገና ለውጢ ገለና በለ ይመፅኡ መደመር ገለመለ ዝብል እቲ ምስ ኤርትራ ዝገበሮ ስምምዕ ወይ ዕርቂ እውን ፖዚቲቭ እዩ ነይሩ እዚ ክንክሕዶ ይንኽእልኒ ኢና ተኾነ ግን ኣይሰሙ ናይ ሰለስቲ እቲ ኩሉ ተስፋታት ዝነበረ በብቁሩብ ኣበይ መፅኡ ካብታ ወያነ ዝዘርአታ መርዛም ፖለቲካሲ ክናገፉ ኣይከኣሉን ኢትዮጵያስ ክናገፍ ኣይከኣለትን ወያነ ከምዚ ናይ ደጊያት ባህታ ስታይ ሰንጋል ሓወይ ኣብ ናይ ተዓሹ ፃዕዳ ተመን ሓንሳ እንተ ነኺሱ ደላሊኻ ናይ ርከብ ፈውሱ ገለ ዝበልዎ ነቲ ናይ ጥልያን መግዛእቲ ክመፅእ ከሎ ሕጂ ኣብ ኢትዮጵያ ኻ ናይ ወያነ ተመን ሓንሳ እንተ ነኺሱስ ደላሊኻ ናይ ርከብ ፈውሱ ዓይነት እዩ ኮይኑ ዘሎ እቲ ፕሬዚደንት ኢሳያስ ዝብሎ ናይ ፈንጂታት ፖለቲካ ዝሪኦሞ ዝኸዱ ናይ ፈንጂታት ፖለቲካ ማለት ከዓ እዚ ናይ ኤትኒክ ፖለቲክስ ነታ ሃገር ብብሄር ብገልመለ እንዳኸፋፈሉ ኣብ ኩለን ፈንጂታት ተኺልና ኣለና ዝዓዲ ዝበሎ መለስ ዜናዊ ብሓደ ግዜ ንፕሬዚደንት ኢሳያስ እቲ ኮንስቲቱሽን ክነድፍዎ ከሎ እቲ ቅዋም ከምኡ እዩ ተነዲፉ ባይ ዲዛይን ከምኡ ነዲፎም ነታ ሃገር ክዕምስዋ ክዝርፉ ታይኒ ማይኖሪቲ ሸኾርታት ከብልዋ ፀኒሖም 27 ዓመት ክንወፅእ ከለና ግን እሱ እንተዘይሰለጠና ሞ ከም ገለ እቲ ናትና ግዝኣት እንተብቂዑ then ዝዓዲ እዚኣ ፈንጂታት ተኺልና ኣለና ንዕኡ ክነባርዑ ኢና that's what is happening in Ethiopia ፈንጂታት ከዓ እንታይ እዩ እሱ ኤትኒክ ፖለቲክስ እዩ እዚኦም ናይ ለውጢ ስታይ ማዕበል ኣብ ስልጣን ዘምፆም አብይ ኣሕመድ ቢሉ እቲ ናይ ኦሮሚያ ስታይ ኮይኑ ንሶም ከዓ ነታ ናይ ወያነ ፖለቲካ እቲ አዲስ ንጉስ እንጂ ለውጥ መቼ መጣ ትብል ናይ ቴዲ አፍሮ ሓንቲ ክስታይ ኣላቶ ያስተሰርያል ትብል ደርፉ ኣብ ኢትዮጵያ unfortunately ሓድሽ ንጉስ ይምበር ለውጥ ዝበሃል ኣይመፅን እዩ ሓደ መፅእ ካልእ ንጉስ ቅየር ካልእ መራሒ መፅእ the same system perpetuate ናይ ምግባር ናይ ምቕፃር ቴንደንሲ ኣለዎ እቲ ናይ ኢትዮጵያ ሕጂ እዚ ናይ ወያነ መርዛም ፖለቲካ ከይቀየርካ ንዕኡ እቲ ኤትኒክ ፖለቲክስ ተቐፂልካዮ ወል ተጋሩ ነይሮም ተጋሩ ሰራቅቲ ማሕደሯ ነይሮም ነቲ ዓዲ ሕጂ ከዓ ኦሮሞ ዝዛረቡ ሰራቅቲ ኣለዉ ደን ፅባሕ ንጎ ከዓ ኣምሓራ ዝዛረቡ ወይ ገለ ሶማል ዝዛረቡ ክመፁ ክእሉ unless the system እንተዘይተቐይሩ እዚ perpetuate ዝኸውን ዘሎ እሱ ከዓ ኣቢሉ ነዚ ሃገር ናብ ጥፍኣት ገፁ እዩ ዝመርሓ ዘሎ እቲ ሚስ ሊደርሽፕ ክላሲ እቲ ናይ ክድምና ስርዓት ኣይተማሕወን ከምዚ ሓድሽ ተሓሳስባ ሓድሽ ኣካይዳ ከምፅእ ድኾነ ክኸውን ዝብል ነይሩ ግን ከምቲ ባዕሉ እውን ነቲ ጋዜጠኛ ናይ ኒውዮርከር ዝተናዘዘሉ ንሱ እውን ኣብቲ ናይ ክድምና ስርዓት ከም ዘሎ እዩ ዘርኢ እንታይ ኢሉ I would fight and die for America ክብል ከሎ ሲ hey ኣነ ናትኩም ሃውስ ኒግሮ ክኸውን ቁሩብ እየ ዘለኹ እዩ ዝብሎም ዘሎ ኣብታ ኒውዮርከር ስፋሕ ዕንቀፅ ምስ ጆን ሊ ኣንደርሰን ተዛረባሲ ኣብይ ኣሕመድ ከምዚ ኢሉኒ ኢሉ እዩ ኣስፊሩ ዘሎ ንዕኡ ከዓ ኣይበልናን ኢሎም ሪፊዩት ኣይገበርዎን ወይ መግለፂ የውፅሉ which means ኢሉ እዩ ከምኡ ማለት እዩ ስለዚ ትግርኛ ዝዛረቡ ከደምቲ ነይሮም ኣብ 4 ኪሎ ኣብቲ ናይ ሚኒሊክ ፓላስ ሕጂ ከዓ ኣፋን ኦሮሞ ዝዛረቡ ከደምቲ መፅኦም ኣለዉ nothing has changed ኤትኒክ ፖለቲክስ እዩ ዝቐፅል ዘሎ እሱ ከዓ it's our time to eat ሕጂ ግዜና ይብላዕ ኣብ ምዝራፍን ኣብ ስርቅን ኣቢሎም ኤትኒክ ፖለቲክስ ከዓ ምስ ኣምሓራን ምስ ገለን ኮታስ እቲ ፕሮጀክት ኦሮሞም ኢሎም ሓደ ስታይ ናይ ውሽጢ ዶክመንት ሊክ ገይሩ ዝወፅእ ከም ዝሪኦም ኣብ ከምዚ ዝበልካዮ ወቀድም ዞም ኣቢሲናዋን ሓበሻ እቶም ሰሚቲክ ዝበሃሉ ዕብሉና ነይሮም ሕጂ ግን ናይ ኦሮሞ ሓደ ተሪፉና ዘሎ ኣምሓራይ ንዕኡ ተጨፊቕና ነዛ ዓዲ እዚኣ ንሽሕ ዓመት ክንገዛ ኢና ድሓር ወላ ንሕና ቁፅርና ብዝሕዝሕ ዝበለ ዝኾነ እውን ኩሽቲ ኣላያንስ ዝበሃል ፈጢርና ናይ ኩሻውያን እቶም ኩሻውያን በዓል ዓፈር በዓል ኣገው እዞም ኣብ ደቡብ ዘለዉ ህዝብታት ገልመለ ኣቢልካ መዕንዘዝ እዩ ነቶም ካልኦት እዚ ናይ ኦሮሞ ዕብለላ ብመልክዕ ማጆሪቲ ሩል እዚ ከዓ እዩ እዚ ሕጂ ኣብ ሶማሊላንድ ዘእትዎም ዕንደራ ናይ ሜሞራንደም ኦፍ ኣንደርስታንዲንግ ኣፈሪምካ ናይ ባሕሪ ኣፍ ደገ ገለ ምርካብ ከምዚኣ ትሪእዋ ዘለኹም ኢና እታ ፖለቲካ ኬትኩም ምሉእ ትሕዝቶ ክትሪእዋ ኣብቲ ልዕሊ ርእሶም ኣለኩም ታርሲ ናይታ ቪድዮ ብኸምኡ ኬትኩም ኣብ ኤርትራውነት ዝብል ቻነል ኬትኩም ክትሪእዋ ትኽእሉ ምናልባት ክምለሳ እዛ ቪድዮ እዚኣ ምስ ምንታይ ክኸይድ ስለ ዘለኹ እየ ኣብ ኢትዮጵያ ዝኸይድ ዘሎ ኩነታት ራይት ናው እንታይ ኣሎ ንርአ
ኤርትራውያን ዓዶም ገዲፎም ይስደዱ በብሓደ ክወፅለዎም በብሓደ ነቲ ሃገር ክንውዳእና ዝብል ዝነበረ ሕልሚ ናይ ተጋሩ ተገምጢሉ ናብኦም መፅሉ ሕጂ እውን እዚ ስደት ኣብ መን ይበዝሕ ኣብዚ እዋን እዚ መን እዩ ዝያዳ ዝስደድ ዘሎ መን እዩ ናብ ሕማቅ ኩነታት ዝኸይድ ዘሎ ኩሉ ግዜ ጉድጓድ ንፋሕርያ ከም ዝበሃል ለስና ከዚህ ብዙ በሚባል ወጣት ሴትም ወንድም ሁሉ ወደ ስደት እንሄደ በመንገድ ላይ በብዙ ምክንያት በውሃ ጥማት በድርቅ ምክንያት ሁሉም ነገራት ወሰውም እየተጓደለ የሞተ የተቀዘፈ መንገድ ላይ ናብ ኤስኬ ስደዱ ኣለው ናብ የመን ከንታ ያሎ ዲቅ ዝበለ ውግን ኣግርግርን ኣሎ ዲቅ ዝበለ ኣሜሪካ ብሚሳይላትን ብፍሉይ ነፈርትን ትድብድብ ኣላ ኣብ የመን ሲ ሰላም ዘይብላ ሃገር እያ ኢትዮጵያውያን ግን ካብ ኢትዮጵያ ንየመን ይስደዱ ለው ቡጌሮም ንስዑድ ዓረብ ንኽኣቱ ማለት ወይ ካን ኣብ ካልኦት ሃገራት ንክኸዱ ስለዚ መብዛሕትኡ ግዜ ኤርትራውያን ኣይተሰደና ናይ ንብልና ናትና ስደት ግን ክሳብ ክንደይ ከቢድ ከም ዝነበረ ካብ ሃገርና ንኸይንወፅእ ክሳብ ክንደይ ፅኑዕ ነይሩ ካብ ሃገርካ ክትወፅእ ዘይደሊ መንግስቲ ስለ ዝነበረ ኣብዚኣቶም ግን ናብ ዝደለኻየ ጥፋእ ብዘዋፅኣካ ኪድ ዝብል እምበር ኮፍ በል ዝብል መንግስቲ እውን የብሎምን ኦፍኮርስ ብዙሕ ሰብ ስለ ዘለዎም ሓደ ተኸይዱ ሓደ ክወልድ እዩ ዝብል እምነት እዩ ዘለዎም ብሰብ ተሸጊሮም ኣይፈልጡን እዮም ብሓፈሻ ስደት ናይ ኢትዮጵያ ድማ ከም ቶፒክ እውን ኣይግለፅን እዩ ናይ ኤርትራ ክኸውን ከሎ ግን ኦፍኮርስ ንኤርትራ ኩሉ እቲ ሰብ ውሑድ ስለ ዝኾነ በቲ ካልኩሌሽን ናቶም ውሑድ እዩ ዝውፅኢና ፋሕ ተቢልካ ኣብ ዓለም ወላ ሓንቲ ክስማዕ ኣይክልኒና ዓለም ብምባል ፋሕ ኣቢሎሞ እንተኾነ ህዝቢ ኤርትራ ኣድቫንቴጅ ኣለዋ እሳ ድማ እቲ ህዝባ ኣብዚ ኸዳ ኸይዱ ሃገሩ ዘይርስዕ ታሪኹ ዘይርስዕ ህዝቢ ስለ ዝኾነ ክንዲ ምንታይ ፋሒሉ ተመሊሱ ፀጋ ናይቲ ሃገር ይኸውን ኣሎ ልክዕ ከምዚ ኣነ ኣብ ካልእ ግዜ ቪድዮ ናተይ ዝበልኮ ብስኮላርሽፕ ናብ ካልእ ሃገር ከም ዝኸደ ጌርካ ወሰዶ ኣብ ኣሜሪካ ኣብ ምዕቡል ዓለማት ኤውሮፓ ኣብ ካልኦት ከይዱ ዝለዓለ ደረጃ ትምህርቲ ወሲዱ ሓደ መዓልቲ ንዓዱ ኸይዱ ንሃገሩ ከገልግል ዝኽእል ሰብ እዩ ኣብ ኢትዮጵያ ግን ከምኡ ክኸውን ዲ ኣይከውንን ካልእ ኣርስቲ እዩ ዝኸድዎ ዘለዎ ግን ሓደገኛ መንገዲ ብዛዕባ ዝዛረብ ኣካል ግን የለን ባይ ዘ ወይ እንድሕሪ ውግን ዕግርግርን ከይስ ዝህበካ ተኮይኑ ወረቐት ንኽትረክብ ስለምንታይ ኢትዮጵያውያን ትግራይ ሲ ብርቱዕ ዕግርግርን ሽግርን ነይሩ ናይ ትግራይ ከይስ ግን የለን ብዚሓት ሓሲብኩም ላ ትፈልጡ ተጋሩ ሲ ዝኩሉ ውግእ ኣብ ልዕሊኦም ተኻይዱ ብዙሕ ፀገማት ኣጋጢሙ ክሳብ ሕጂ ግን ኣብ ኤውሮፓ ፍሉይ ከይስ ናይ ተጋሩ የለን ኣነ ዝፈልጦ ትግራይ የለን እንተሎ ሓብሩኒ ስለምንታይ እስኪ ናይ ኤርትራ ግን ብፍሉይ ጉዳይ ናይ ከይስ ነይሩና ስለዚ ኣገይን ናይ ኤርትራ ማስተር ፕላን ሰብ ክወፅእ ዘዝወፀ ድማ ንኸይምለስ ማስተር ፕላን ስለ ዝነበረ እዩ እዚ ከዓ ብዙሕ ሓቅታት ኣሎ ንዑ ዘጉልሕ ካብ ኤርትራ ዝኸፍእ ኩነታት የለን ሱዳን ብዙሕ ህልቂትን ሲቪል ወርን እዩ ዘለዋ ናይ ሱዳን ኬዝ ግን የለን ስቲል ዝበፅሐ ሰብ ኣብ ዝሓለፈ ቪድዮ ጌረልኩም ነራ በዓል ግሪክ ናይ ከም ኤርትራዊ ኮይኑ እዩ ኬዝ ዝወስድ ዘሎ ስለዚ ኣብ ኤርትራ ካብ ናይ ሱዳን ዝኸፍእ ኬዝ ስለ ዘሎ ድዩ ካብ ናይ ትግራይ ዝኸፍእ ኬዝ ስለ ዘሎ ድዩ ወይ እውን ካብ ናይ ካልኦት ሃገራት of course እቲ ምዕራባዊ ሚድያ ነቲ ናይ ኤርትራ ኩነታት ከም ገሓር ነፍሳት ስለ ዝገልፆ ዘሎ ህዝቢ ድማ ካብ ክወፅእ ስለ ዘልዮ ዘሎ እዩ እቲ ኬዝ እምበር ፍሉይ ድንጋፀ ክኸውን ከም ዘይክእል ካብ ናይ ኤርትራ ዝገድድ ኣብ ዲሞክራቲክ ሪፐብሊክ ኮንጎ ኣብ ካልእ ሃገራት ናይ ኣፍሪቃ እውን ከም ዘሎ ርዱእ ጌርና ክንወስዶ ክንክእል ኣለና ግን እቲ ፖለቲካ ከምኡ ይኮነን ብዙ ሰው ነው ያለቀ ነው ባለፈው ሳምንትም በዚህ ቀበሌ ሁለት ነበሩ እንደዚህ አይነት ከሱ መጥተው ሀዘናቸው በዚህ ተካሂዷል ባለፈ በሰኞና በቅዳሜ Turning to Ethiopia, someone did ask me about Tigray yesterday. Well, I'm answering your question. The Office of the Coordination of Humanitarian Affairs is concerned about the deterioration of the humanitarian situation in the north of the country in drought-affected area regions, including Afar, Amhara, Tigray. ከም ትሪእዎ ዘለኹም እዚ ከዓ ካብ ዩኤን ዝወፅእ ሓበሬታ እዩ ኣብ ትግራይ ዘሎ ኩነታት ድርቅን ሞትን ሽግርን ኣብ ትግራይ ብጣዕሚ ብርቱዕ እዩ ዘሎ ክሳብ ሕጂ ኢትዮጵያ ክሳብ ክንዱ ቆላሕታ ክትቦ ዓቢ ግዜ የብሉን በቲ ሓደ ኣብ ናይ ድሮናትን ናይ ነፈርቲ ኩናትን ኣብ ምግዛእ እዩ ዘሎ በቲ ካልእ ድማ ኣብ ደገ ባሕሪ ናብ ምውሳድ እቲ ዝተረፈ ግዜኡ ድማ ነተን ዝሰርሐን ፓርክታት ኣብ ምምራቕን ነቶም መራሕቲ ባይ ዘ ወይ ኣብዚ ስእለላ ንብዙሕ ሰብ ኣገራሚት ኮይና ዘላ ኢትዮጵያውያን ባዕሎም ፖስት ዝገበርዋያ ከም ዘለኹም ክትርድዋ ትኽእሉ ኢኹም ብዙሕ ሰብ ግን በዛ ስእሊ እዚኣ ተገሪሙ ከም ዘሎ እዩ ዝገልጽ ዘሎ መጀመርያ ኢትዮጵያ ክልተ ስልታት ከሪእኩም ኣብዚ ትሪእዎ ከም ዘለኹም ኢትዮጵያ ነቲ ናይ ዓረብ ሊግ ኣንጻር ዓረብ ሊግ መግለፂ ከም ዘውፅእ ሓቢረኩም ነይረ እንታይ ዓይነት መግለፂ ውፅኡ ብዝሓለፈ ቀድማ ኣቢለ ነጊረኩም ነይረ ሙሉእ ብሙሉእ ንሶማልያ ብኩሉ መዳይ ክድግፍዋ ከም ዘለዎም ኢትዮጵያ ኣብቲ ዞባ ትፈጥሮ ዘላ ኣካይዳ ሓደገኛ ነቲ ዞባ ድማ ናብ ዕግርግር ትወስዶ ዘላ ኩነታት ከም ምዃኑ መጠን ክትቁጠብ ከም ዘለዋ ግብፂ ድማ ከም ኣካል ናይቲ ዓረብ ሊግ ንሶማልያ ሙሉእ ደገፍ ክወሃባ ከም ዘለዎን
ሙሉእ ምድላዋት ወታደራዊ ስልጠና ክወሃባ ከም ዘለዎን ኣትሪራ ተዛሪባን ብዙሓት ሃገራት ዓረብ ድማ ንሶማልያ ሙሉእ ደገፍ ክህቡ ከም ዝኽእሉን ልኡላውነት ናይ ሶማልያ ብትሪ ከም ዝቃወምን ኣብታ ኼባ ኣክቹሊ ገለገለ ሃገራት ዓረብ ኣብቲ ዞባ ቀርኒ ኣፍሪካ ሽም ከይረቑሑ ማለት እዩ ሓደገኛ መንገዲ ብምኻድ ነቲ ዞባ ርጉእነት ንኸይረክብ ይገብራ ከም ዘለዋ ተገሊጹ ነይሩ ኣብታ ኼባ ማለት እዩ ሶማልያ ከም ኣካል ናይታ ኼባ ድማ ከም ኣካል ናይ ዓረብ ሊግ መስለኒ ኣምባሳደር ናታቦ ስለ ዝነበረ ነዚ ኩነታት እዚ ዓረብ ብምለን ኣብ ጎኒ ኢትዮጵያ ኮይነን ንዚ ኢትዮጵያ ክድግፋ ከም ዘለወን ብምግላጽ ተሪር ዝኾነ መግለፂ ውፅኦም ኣለው ግብፂ ድማ ብተደጋጋሚ ብመንገዲ ዓረብ ብመንገዲ ኣሜሪካ ብመንገዲ ቻይና ጌራ ንኢትዮጵያ ሙሉእ ብሙሉእ ኣብ ክባን ዕፅዋን ብዲፕሎማሲ ብጉርብትና ብኩሉ ነገር ኣብ መንቀራቅሮ ክትኣትዋ ትደልላ ታይለኩም ነይረ ኣብ ተመሳሳሊ ኩነታት ግብፂ ነቲ ናይ ኒል ዝነበረ ስምምዕ ናይ 10 ዓመት ዝኸደ ምስ ኢትዮጵያ ገዲፎማ እዮም ስለዚ ካልእ መንገዲ እዮም ዘልዩ ዘለዉ ካልእ ኣማራፂ ድማ ኢትዮጵያ መሊሳ ከይትሕይል ኩሉ ዝከኣሎም ክገብሩ ምዃኖም ርድዩ እዚ ግብፂ ድማ ኣብዚ እዋን እዚ ብዙሕ ለቨሬጅ ኣለዋ እሱ ድማ እቲ ናይ ጋዛ ኩነታት ብኣሜሪካ ብዙሕ ተጠላብነት ግብፂ ኣብ መንጎ ኣብ ጎኖም ክትከውን ብጣዕሚ እዮም ዝደልይዋ ዘለዉ እዚ ሎ ቻይና ድማ እቲ መስመር ናይ ቀይ ባሕሪ ተበላሽዩ ስለ ዘሎ ግብፂ ብጣዕሚ እያ ተገዲሶም ስለዚ ነተን ዓበይቲ ሱፐር ፓወርስ ራሻ እውን እንተኾነት ኩላቶም ግብፂ ልዕሊ ኢትዮጵያ እያ ተገዲሶም ስለዚ ኣብ ጎኒ ግብፂ ኮይኖም ንግብፂ ክቃወሙ ኣይክእሉን እዮም ግብፂ ድማ ኩሉ ግዜ ኢትዮጵያ ከይትሕይል ኢትዮጵያ ክትደክም እዩ ድሌቶም ስለዚ እዛ ኼባ እዚ ድማ ነዚ ኣጉልሕ እዩ ኢትዮጵያ ነዚ ኩነታት እዚ ብትሪ ተቃዊማቶ ካቴጎሪካሊ ድማ ሪጀክት ጌራቶ ማለት ሓደ ብሓደ ኩሉ ዝተገበረ ብግብፂ ዝተሃንደሰ ብምባል ግብፂ ንረብሓ ኢላ ንኢትዮጵያ ንምንፃል ኣብ ጉዳይ ናይ ኣፍሪካ ኢዳ ትእትላ ስለዚ እዚ ጉዳይ እዚ ፀገም ናይ ኣፍሪካ ብኣፍሪካውያን ክፍታሕ ይኽእል ኣፍሪካውያን እውን እኮ ግደፍ እዮም ዝብሉካ ዘለው ስለዚ ኢትዮጵያ ኣባይ ኣሕመድ በይኑ ኣብ ኮርነር ተሪፉ ከም ዘሎ ዝኾነ ይኹን ወቅዓዊ ሃገር ንዑ ክድግፍ ዝኽእል ከም ዘየለን ብትሕቲ መጋረጃ ሓደ ሰብ ሓደ ዲፕሎማት ዝነበረ ከም ዝበለ ደጊፍና ኢሎም እዮም ዓጀውጀው ዝብሉ ዘለዎ እምበር ዓለም ብዓለሙ ኣንፃሮም ትኸይድ ከም ዘላ ኣብዚያ ድማ ራይዋ እዚያ ሓንቲ ሪፖርት ወፅያ ነይራ ምንታን ክትርእይዋ this is very very important ታይሎም ኣውፅኦም ነይሮም ኣብዚ እዚ ናይ from Batten Montague New York had a company the businesses advice you we advise US manufacturers and their representatives such as apparel footwear and US fashion in Ethiopia that have benefited from AGOA to exit Ethiopia and seek new locations for their manufacturers so table advice had a مخرج هب تكاليو ዝኾነ ይኹን ናይ ኣሜሪካ ካምፓኒ ኣብ ኢትዮጵያ ዘሎ ንኽወፅእ ኣብ ካልእ ቦታ ንኽረክብ ምክንያቱ እቲ ኣጎዋ ዝበሃል ናይ ኣሜሪካ ንኣፍሪካውያን ኣብ ዕዳጋ ናይ ኣሜሪካ ንክመፁ ዝገብር ዝነበረ ኢትዮጵያ ድማ ካብ ወፅያ ኣላ ናብኡ ንክትምለስ ይፅዕሩ ነይሮም ግን ተስፋ ከም ዘየለ ስለዚ ተን ካምፓኒታት ክሃድማ ከም ዘለዎን ከም ውፅኢት ናቱ ድማ ብዙሓት ኣብቲ ናይ ቴክኖ ፓርክስ ወይ ከዓ ፓርክስ ገይሮሞ ዝነበሩ ኣብኡ ዝነበሩ ካምፓኒታት ብዙሓት ከም ዝወፁ ምክንያቱ እቲ ስፔሻል ሓገዝ ንምስ ኣሜሪካ ዝነበረ ንዑ ክረብሑ ኢሎም እዮም ኣትዮም ነይሮም እሱ ስለተዓፅወ ብዙሓት ከም ዝወፁ ይዝከር ስለዚ ኣገይን እዚ እውን እንተኾነ ኣብ ልዕሊ እቲ ዝነበረቶ እዚ ሕጂ ትገብሮ ዘላ ኤምኦዩ ድማ ዝያዳ ነቲ ኩነታት ከም ዘካብዶን ኢትዮጵያ ድማ መሊሱ ዲፕሎማስያውን ቁጠባውን ፀቕጢ ክገብረላ ከም ዝኽእል ዝገልፅ ሓበሬታ እውን ኣብዚ ንርኢ ኣለና ስለዚ ኣቢ እቲ ኩነታት ዝኸዶ ዘሎ ንክንደይ ክቕፅል ይኽእል we don't know ብሓፈሻ ግን እቲ ኩነታት ናቱ መመሊሱ እናባእሰ ይኸይድ ኣሎ ካልኦት እውን እንታይ ይብሉ ንነዊሕ እዋን ዘይዝረበሉ ዝነበረ ኣብ ሶማልያ ዓባይ ሶማልያ ዝብል እቲ ክልል ሶማል ናይ ሶማልያ ከም ምዃኑ መጠን ኣብ ዲስካሽን እናመፀ ይኸይድ ኣሎ ስለዚ the word great Somalia ዝብል ብብዝሒ ኣብ ሶሻል ሚድያ ይዝረብ ከም ዘለዎን ብዙሓት ሶማላውያን ንውሽጢ ሶማልያን ሶማሊላንድን ዘይኮነስ ነቲ ክልል ሶማል ናይ ኢትዮጵያ እውን ንዑ ክጥምቱ ጀሚሮም ከም ዘለውን ስለዚ እቲ ኩነታት ንሳቶም ካልእ ክጥምቱ እቲ ናብኦም ክወርድ ዝኽእል ሳዕበን ግን ካልእ ክኸውን ከም ዝኽእል ምግንዛብ የድሊ ሕጂ ናብ ኤርትራ ክንሰግር ኢና let's go ابراهيم اللش بكي لحواتي ورشا قداموت عناب حتي زغت ولد كلها عدنا مدحنتي الفا واوميجا نايم وقل بيتي بزي كولودا علي من اللوا علي وتا علي حلوا سلام سلام يا تبواتي مجلت من لك تمرتك
ኣብዚኣ እውን ኣላ ሓንቲ ስእሊ ኣቢ ዲፕሎማስያዊ ኣካይዳ ኣለዎ ብፍላይ እዚ ዲፕሎማቲክ ፕሮቶኮል ዝበሃል ኣሎ ምስ ሰባት ብዙሕ ከም ዝተሓሓዝን ክትርእይዎ ኢኹም ኣብ ትዊተር ብዙሕ ኣዘራቢት ኮይና ዝነበረት ዛዕባ ኢና ክንርኢ እዚ ኸ እንታይ እዩ እንታይ ዓይነት ኣካይዳ ኣለዎ እዚ ሰብ እዚ ገለ እታ ቃል ክትጠቕሳ እዚኣ ብፍላይ እዛ ስእሊ እዚኣ ኣዘራቢት ኮይና ዘላ ከምዚ ዓይነት ስእልታት ብዙሕ ግዜ ስለ ዘርኢ ነዛ ስእሊ እዚኣ ብዙሓት ታይሎማ ናይ ግብረ ሰዶማዊ ዲፕሎማሲ ከም ዝገብር ዘሎን ዲፕሎማስያዊ ፕሮቶኮል ከም ዘይኮነ ኢትዮጵያውያን እየ ዝብለኩም ብዙሕ ግዜ ንመራሕቲ እዚ ትርእይዎ ዘለኹም ሒዝዎ ዘሎ ናይ ኣሜሪካ ኣምባሳደር እዩ ናይ ኣሜሪካ ኣምባሳደር ኣብ ኢትዮጵያ እዚ ከምዚ ገይሩ ምስ ናይ ወርልድ ባንክ ተራእዩ ነይሩ ምስ ናይ ዩኤኢ መራሒ ተራእዩ ነይሩ ሕጂ ድማ ምስ ናይ ኣሜሪካ ኢትዮጵያውያን በዚኣ ሕጉሳት ከም ዘይኮኑን እዚ ሰብ እዚ እንታይ እዩ እቲ ዕላማ ናቱ ከም ትርእይዋ ዘለኹም እዚ ናይ ዩኤስ ኣምባሳደር according to diplomatic ethics it is it professional or appropriate ኢላ ሓቲታ እዚ ብዲፕሎማሲ ክንሪኦ ከለና ቅቡል ድዩ ከምዚ ነገር ኣካይዳ ከምዚ ዓይነት ኣተሓሓዛ ምስ ዲፕሎማሰኛታት ንዝብል ሕቶ ዝተፈላለየ መልሲ ኣብቲ ኮሜንት ሰክሽን ሂቦማ ነይሮም እዚ ግን ንኣቢ መጀመሪኡ ከም ዘይኮነን ብዙሕ ግዜ ብዙሓት ኢትዮጵያውያን ዘይኮርዕሉ ኣካይዳ ከም ዘሎ እውን ኣብ ምስ መራሕቲ ክተሓሓዝ ከሎ ድማ እንታይ እዩ እቲ ዕላማ ብዙሓት ሰባት ከም ዝቃወምዎ ምናልባት ኣብዚ ክትርእይዎ ኢኹም እንታይ ይብል ኣሎ እዚ ብዙሓት ሰባት ከምዚ ተሓጎስሉ በዛ ኣካይዳ ናቱ ዝገልፅ ፅሑፋት ነይሩ ኤኒዌይ ምናልባት ኬትኩም ክትርእይዎ ትኽእሉ እዚ እንታይ ይበሃል ኢልዎ ነይሩ ናይ it's called gay diplomacy ናይ ግብረ ሰዶማዊ ዲፕሎማሲ ይበሃል እዚ ንዘይትፈልጥዎ ኢሉ ሓደ ፅሒፍ ነይሩ ብዙሓት ድማ እንተሪኽሞም ገለገለ ኢትዮጵያውያን ባህልና ከም ዝኽብሉ ከሎ ብዙሓት ግን ናይ ብሓቂ ሽግር ከም ዝፈጥረሎም ዘሎን እንታይ ዓይነት ኣካይዳ ይኸይድ ከም ዘሎን ብዛዕባ ዲፕሎማሲ ዘይፈልጥ ኮይኑ ክመሃር ከም ዘሎን እንታይ ዝገብር ዘሎ ንዓና ድማ what's going on እንታይ እዚ ሰብ ዝገብሮ ዘሎ ጥንቃቐ ክገብር ኣለዎ ንዓታቶም ብዙሕ ከም ዝፀልዎም ዘሎን እዚ ድማ ነቲ ኣካይዳ ናይ ሓደ ዲፕሎማት ፅቡቅ ከም ዘይኮነን ዝሕፍር ከም ዝኾነን እዮም ዝገልፁ ዘለዉ ቸው again ብተመሳሳሊ ኣብ ዝተፈላለየ መንገዲ ከምዚ ዓይነት ኣካይዳ ዘለዎ ሰብ ምዃኑ ክንፈልጥ ንደሊ መጀመርያ እስኪ ናይ መንእሰያትና ዘረባ ክንሰምዕ ኣብዚ ናብ ኤርትራ ክምለስ ከለና there is so many things ኣብዚ እዋን እዚ ሼር ክገብሮ ዝደሊ ግን ግዜ እናሳንኩ ዝሓልፈሉ ዝቐነኹ እስከ ንስማዕ በዚ ንጀምር توب سنكس ياس قلمله حصوت لغابت اساس يكونن اسخاتكم عدنا نخيناتو بقى ابيرتا ديلو كم زغيرهم ياسريوم كم زغيرهم يبوليوم كم زغيرهم يبوللكم نمنسات ابز ميديا كبيتكم افكم عجيركم منس عدنا خي ملس اديو نخي حقو اديو خيري اسخاتكم صدرهم ولدهم حقيكم انا حنا خنبعل حنا زي قلناتو خلق اللي بيجكا خدع حقرو سلمان حقرو قدفن وخنا سب مسلو خلق اللي እዚ ዋና ነገር ንኹላቶም ኤርትራውያን ከም ዝኽትብሎ ፀናሓ ደጋግምና ንሕልፎ ደገ ኸይድካ ቁም ነገር ግበር እንድሕር ትምህርቲ ዘይተምሃር መንእሰ ዓዱ ንኸይምለስ ኣድዩ ንኸይሓቆ ኣድዩ ንኸይሪ እስኻትኩም ስድራኹም ወለድኹም ሓቆይኩም ኣነ ሕና ከም በዓል ሕና ዓርዕሸን ንእስነትና ፈር ወለድና ከይፀገምና ፈር ዓድና ከይፀገምና ዝወፀና ዓድና ንኸይምለስ ብዙሕ ሰሪሕኩም أنا خم أنا جيد دقة دحالة في خلت سلسة عمد مول سريع استيقظ ولا حدا يسرحون ترديهم وتصبوا نجار قاعد تفليتين ببلاد مبلاد قاعد الألمان استيقظ تفليتين لما محمد أبرامس بلوك ماله والله العظيم بلوك ما أمنت بعلي خونتني بعلي نسون بعفو مش عدنا نخين عطوا فرحة خم كم زحدر جيرب أنا فرح نيره العج والله بلوك ماله هاي أنا سعدت كني أساس كاسرن ندي با من كسر كاسرن ندي هاي أكيدني عديت ترفني عدي نعبا خم بالي حلفي نعبا قبص حلفي نعبا عاد سبب لا ما زير خنو نبا أحمد سجيد داودي أنا ترى يكون قلنا في أكا ولا حواتك دحري خاص لسه عيطوا يدهم ساتهم عدهم زي أتوب سنك سياس قلمله حصوت لغابت أساس يكونن استخاتكم عدنا نخين أتو بقى أبيرتا ديلو كم زغيرهم ياسريوم كم زغيرهم يبوليوم كم زغيرهم يبوللكم نمنسات أبز ميديا كبيتكم أفكم عجيركم منسات عدو نخين ملس عدو نخين حقو عدو نخيري استخاتكم صدرهم ولدهم حقيكم أنا حنا خم بعل حنا عشان سندنا فور ولدنا خي تسقمنا فور እንድሕር ሞያ እዚ ዋና ነገር ንኹላቶም ኤርትራውያን ከም ዝኽትብሎ ፀናሓ ደጋግምና ንሕልፎ ደገ ኸይድካ ቁም ነገር ግበር እንድሕር ትምህርቲ ዘይተምሃርካ ኮንካ ሽነት ጥራይ ይኸውን ዝኽእል ብዙሕ ሰብ ይዛረብ እዩ ከምዚ ጠላማት ከምዚ ገይሮም ስግረዶም ከይዶም ከምዚ ቢሎም መንእሰይ ክጋገ ክእል እቲ መንእሰይ ልቢ ዘለዎ ፈልጥ እየ ዝብሉ ክጋገ ክእል እዩ በዚ ናታቶም ዓይነት ኣሰራርሓ ሰብ ምስዳዕ ዝግበር ህቀና We take you back to Bishan Stadium now for the men's 3,000-meter race.
كساب حجي إيرتراو مريحو قدامي كساب زخون إيرترا تبهلا يتبلنيا نتي تحريدو لو جبيزة إثيوبيان تبل كالاي كويس له نتنا إيرتراغن منالبات أنا بوزيتيف كحسب سلازلي زي قنوتو دي فلتت نيرا أب كم زي عمد كومنتير كتقبر كلاغن كمي جرا زي قنات إيرترا يتفلت سلازي إزد داي بحق الزحزن ولا قو عزيز حقوس كنتات تراغو تكونتات بتعمل كم إثيوبياوي كالاي وتي تبل على إيرتراو قدامي وتي خلو ديرترويان كي بلت كلا زغا ناي بحكي زقرميو أنا بات هيكونن أبازع خمسة خيندو سرقة خمسة دو أب مزناقع بس خمسة يقولوا ده خمسة نمشي تراي عاد خات خراد الله مع زي خرا جام خات قبر نذا جنزب أخيرات فعل أفتا جنزب كايتك جنزب كايت فعلانك جنزب كأكيب كأفكا ميكاب كحاجة زي أفكا أكيب كدرع خيبلك تنبل فلت كن كلا لنا زي جاجا سيبلن مستجاجا يا أخي كيت كابو هركا قدل وتطبلو نمنتين عتاتهم كتقلقلوا لهم مالتي نتوم زجاجي ومليسكا ختصرح لهم أنتي بايتا خطوات لهم أنتي انتاي سلو دقونه وتقداي عدو ناي مملاسن داي مملاسن يكونن عدخا مملاسن داي مملاسن يكونن مسكتكا انتاي قوم نجر غيركا انا اجين بزحات كابتن منسيات عبد الجز رغم مداشاون صنعني وحدا وان بزم اكلا يمرا بتدقاقامي ذا فيديو يمسالكم على هون بزح سب ابزوان زي زليو ملختن تمرتن سلو زخونه يو انا هوب بزيا كنزا زمينا بليز ناتكم دقف ناتكم حساب ناتكم ريتو بهناس من قداب تحت قدف نابلكو كم بوترو قدفكم لا يقبروا سبورت قبروا لبوانا تيدما مزيا حجي زقت فلبوا كونكم يا دحومكم بلاكم تصبغوا تشاو أبزي معبول عالم تسديدنا نزلنا أقداس حبريتا خبكم يه وصر حادي أوروبا يكون أمريكا كالوتون زي قنات ناتهم ويكاورات ناتهم دوكمنت ناتهم هزي تدلاين زدمع سلازغونه نعون غنحز كل زك على لنا نقبر لنا كنقوايا دمالنا وصر خليته أبزين هاقرات زياتن فلو يعدلنا انفستمنت ناي ستوك ماركت ناي كريبتو ناي كالد بحسر زبالة بقلل زبالة أبكالكم رغبة زين غنعدل لنا سلازي فليتنا تماهيرنا كنت قامل لهم قايل لنا وتر سلسة دما زين هاقرات أزي بلوس ناي تمرت عدلات اللوان ورغس لزلنا نتي تمرت عدلات كنت قاملن فتن انت زين لدما